عين الزانين عين الزانين عين الزانين عين الزانين عين الزانين فقرات تحديدين كلنا تايكونين يا منتقال وعزو العيب بحدي سنة حسان وريتهم أمثلتي انقلت في ابنو حبيبو تميتنا وتيو كبرمبو نقزانا قبرقزو نقزانا قبرقزو نقزانا قبرقزو تميتنا وتيو كبرمبو مسمطنا راني هاريبو غلاي أختيتو أبلاي عين مسددة عين صلاتنا قدنا يونمبر ما استزانينا كحكح مسوفرة درتنا تدفى دولنا بحبار حوخنا تدفى ولا باش بيزي فتت العدة تفاني والنخو حنت خيس ليتي كم تحلو سنتنا يابا كان دي الفتحي أبنو حبيبي تميتنا وتخدمنا نقزانا قبرقزو عيني حسان عيني تتابعي عيننا نقيرو كتلمت متاي عيني تلمات كيرو قدما كنت مسمت عنا سعيرنا صلا دلونا دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما تلسفتنا يو خبلنا نديو يو خلنتنا وتروات تنكب وتروات دالا عدم كغوسكيس كاس ماسكي كاسالا وترو دلوات حدا مسرق كوينا سكرنا يو أمبار كبرات سكرمتنا وترو لنا بكسكاس كبرتاتنا من غاز نقرنا زدلي سدالي بدلو قدنا زيات دالويو أخوانا سلو زيات دالويو كمتاتنا سلو تمالين لومن كمالين الوادينا عقلين قادرين تمالين لومن تمالين الوادينا عقلين قادرين أبسناتنا قطري أبسناتنا منبار دهر حساب نفسار بخارينا التكبار تمالين لومن تمالين الوادينا عقلين قادرين سلام تخطاتلتنا نايز channel كما يتخونوا نصبوك تكونوا ناي وترو تمنيتنا بحقنانيو لومون كم وترو أقدس تحستوتات حزنا لكم متينا لنا كسامو داتا نايز مدام سانا كتصنحو دما بخبر نعدمكم ناي لومي أقداسي حبريتاي كهون سلازي كسامو داتا مسانا كتصنحو دقاقيمنا نتصوع لايك مقبار شير مقبار ريتون حسابا مقداف دما كم وترو كم لمود قبرو سلا تغلو تقبرو ودقف نزي channel دما كي مزقناك نحل فاين دلنينا سلازي كزي خي وسدنا مجمريا بزريا. I mean, all the international community and the regional community should understand our need to that access, and that access should come through understanding and mutual benefits of all the countries in the region, and also. ASAP and Musawa have been in the benefit of Ethiopia for the long time, and now who is benefiting from it and who is going to benefit from that port is if Ethiopia is not benefiting from it. I mean, he mentioned several countries who are very far away, like Uganda and others who are not in need of these ports. So if Ethiopia is not going to benefit from these ports, it's just going to be abandoned. እንታይ ዝብል ዘሎ ትሰምዑ እንተለኹም እዚ ሕጂ ሓደ ካብቶም ናይ ኢትዮጵያ ዴሌጌሽን ዝነበረ እዩ ወደባት ናይ ኤርትራ እናጠቐሰ እዩ ዝዛረብ ዘሎ ወደብ ምጽዋዕን ዓሰብን እዩ ዝጠቅስ ክልቲኡ እዚ ወደባት እዚ ኤርትራ ኢትዮጵያ እንተዘይተጠቂማትሉሲ መን ይክጥቀመሉ እዩ ዝብል ዘሎ መን ይክጥቀመሉ መን ኣይጥቀመሉን ኣይኮነን ትሕቶ
ወደብ ክንደይ ኣታዊ የምፃላ ንኤርትራ ጥራይ ኣይኮነን ትሕቶ መጀመርያ ወደባት ናይ ኤርትራ ልኡላዊ መሬት ናይ ኤርትራ ምዃኑ ኢና ንፈልጥ ልኡላዊ መሬት ናይ ኤርትራ ስለ ዝኾነ ከምቲ ልክዕ ካልእ ኣብ መሬትና ዘሎ ማዕድናት መን ክገዝኦ እቲ ማዕድናት መሬት ጎላጉል መን ክሓርሶ እዩ ዘይበሃል እቲ ወደብ እቲ is going to give a service ይክበልና ባፅዕ ኣፍ ደገ ባሕሪ እዩ ከም ባፅዕ ግን ካልእ ወደቡን ክትገብር ትኽእል ኢኻ ልክዕ ከም ኣስመራ ወይ ከም ከረን ጌርኩም ውሰድዎ it's just a place yes potential ኣለዎ ወደባዊ ኣገልግሎት ክህብ ክእል እዩ ኢትዮጵያ ተጠቂማትሉ ኣታዊ ከምፅእ ክእል እዩ you can say many things ክትብል ትኽእል ኢኻ ኢትዮጵያ ካብ ዝገር ጎረባብቲ ስለ ዝኾንና ገለ ክፋል ክጥቀምሉ ዝኽእሉ እውን መንገዲ ክህሉ ክእል እዩ the question is ኣበየናይ ፕላኔት እዩ ኤርትራ ወደብ ኣይሂበኩም እየ ኢላቶ ስለዚ እንታይ እዮም ዝብሉ ዘሎ ሰብ and this is another ምጥምዛዝ ናይ ነገራት ኤርትራ ስለዘይ ተሳትፈሉ እቲ ፕላትፎርም ከምዚ ኤርትራ ኣብቲ ከምዚ ዓይነት መጋባያ ትዕደም ዲ ኣይትዕደምን ኣይፈልጥን እየ ግን ኤርትራ ናታ ቃል ስለዘይ ትስምዕ እንታይ እዮም ዝገብሩ ኩሉ ግዜ እቲ ፐርሰፕሽን እንታይ እዩ ኤርትራ እምቢ ከም ትብል ከም ዝኽእለት ሒዛቱ ሓኒቓ እንታይ እዮም ዝብሉ some ብዙሕ ግዜ ወሲዶም ኣይተጠቂሞምሉ ኣይ ንሕና ክንጥቀመሉ ገዲፎምና ዝብል ዘረባ ኢኻ ትሰምዕ እዚ እንታይ እዩ ንገለ ሰባት ይበሉ ይገዓሩ እንታይ ይብሞ ገለ ኣብ ፖለቲካ ከምኡ ዝበሃል የለን ተዲኻንላ ፖለቲካ ብኸም ኣይኮነ ዝሰርሕ ደጊምካ ደጋጊምካ መርገፅ ናትካ ከተነፅር ክትክእል ኣለካ ስለዚ ኤርትራ መጀመርያ ከምዚ ቬኒዩስ ኣይትወፅን እያ ዘላ ዕድል ኣይትብን እያ ዘላ ግን ኣነ ከም ናተይ ርእይቶ ክሰምዓ ዝደሊ ኤርትራ ብተደጋጋሚ መጀመርያ ንዝግብኦም ኣካላት ረኺባ ትዛረብ እያ ከርእየኩም እየ ፅንሕ ኢለውን ልዕሊ ኩሉ ግን ሓደ ልኡላዊ መሬት ናይ ኤርትራ ምዃኑ ዋላ እኳ ብዓለም ዝተመስከረ ዋላ እውን ዘየካትዕ ነጥቢ እንተኾነ we have to state it again and again ካልኣይ እታ ቀንዲ ኣነ ደስ ክትበሃል ዝደልያ ኤርትራ ኣገልግሎት ናይ ወደብ ትኸል ሃገር ከም ዘይኮነት እዚ ሕጂ ኣነ ብዙሕ ግዜ ይፅሕፎ ግን መንግስቲ ኤርትራ እውን at some point mention ተዝገብሮ ኤርትራ is willing to cooperate ዋላ እኳ ኤርትራ ኩሉ ግዜ ዞባዊ ምትእስሳር ሓበራዊ ዕቤት ይደሊ እንተበለት እቲ ወደባት ናትና እውን sometimes ጠቂሶም ወደባት ናትና ብሕጋውን ናይ ቢዝነስ ተርምስ ኣብ ዓለም ዘሎ ወደባዊ ኣገልግሎት ንማንም ሰብ ክፉት ምዃኑን ዌልካም ምዃኑን እዚ ሕጂ ኣብቲ ግዜ ዕግርግር ናይ 1998 ዝነበረ ፕሬዚደንት ኢሳያስ ኣብ ብቪድዮ መፅኡ ወደባት ናትና ንኢትዮጵያ ዘይኮነስ ንማንም ክፉት እዩ ምባል ገሊፁ ነይሩ ኣብ 2018 ሰላም ኣብ ዝተረጋግኣሉ እውን ምስ ሓተትዎ እዚ ወደባት እዚ ኢትዮጵያን ኤርትራን ጥራይ ዘይኮነስ ንኩሉ ከገልግል ክስራሓሉ ክምዕብል ዘለዎ እዩ ምባል ተዛሪቡ ነይሩ ኣገይን እዚ ዓይነት መሰጅ ግን from time to time እውን እንተዝድገም ስለምንታይ ኣብቲ ሚድያ ትማሊ ዝበልክዎ ጥራይ ኣይኮነን ኩሉ ግዜ ክድገም ዘለዎ ኮይኑ ይስምዓኒ እምበር ኤርትራ ወደብ ከልኪላ እያ ዝብል ስቴትመንት እኮ የለን ተርጂኹኒ ኤርትራ ንኢትዮጵያ ኣይትህባን እያ ዝበለ እኮ የለን ንሕና ግን እንታይና ንብል ዘለና አንጻር እዚ ናራቲቭ ንዋጋ ኣለና ምስ ኢትዮጵያ ክንብል ከለና ሓሶት ክንዛረብ ወይ ፕሮፓጋንዳ ክንዛረብ ኣይንግደድን ኢና ሓቂ ጥራይና ንዛረብ ወይ እውን ነቲ መትከላት ናይ ኤርትራ ደጊምና ምዝራብ ጥራይ ዘድልየና ንኣብነት ኣብዚ ሓንቲ ቪድዮ ሸር ገይረ ኣለኹ ኣነ ንምንታይ ክገለፅ ነዚያ መስምዑ ላይ ምሳታ ሓይዛ ክምልሳ ስለ ዘለኹ እየ ጣፀር ስለንኽእል ንስኻትኩም ድልዋት ኮይንኩም ፅንሑ ክብል ኢታማዦር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ንሰራዊቱ መልእኽቲ መሓላሊፉ ፊልድ ማርሻል ብርሃኑ ጁላ ድሕሪ 33 ዓመታት ናብ ሓያልነትኩም ስለዝተመለስኩም እንኳዕ ደስ በለኩም ክብል እውን ንሰራዊት ኢትዮጵያ ዮሃና ክብል ተሰሚዑ ኢታማዦር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ነዚ ዝብል ዘሎ ኣብ ስነ ስርዓት ምረቓ ዋና ቤት ጽሕፈት ሓይሊ ባሕሪ ኢትዮጵያ ተረኺቡ ከም ዝኾነ ማዕከናት ዜና ኢትዮጵያ ሓቢረን እየን እቲ ዋና ኣዛዚ ሰራዊት ኢትዮጵያ ምምራቕ እቲ ዋና ቤት ጽሕፈት ኢትዮጵያ ናብ ሓያልነታ ከም ዝተመለሰት ዘረጋግጽ ምልክት ከም ዝኾነ እውን እዩ ኣብቲ በዓል ተረኺቡ ገሊጹ ዘሎ ኣመሪቑ ቁልፊ እቲ ዋና ቤት ጽሕፈት ሓይሊ ባሕሪ ንኣዛዚ ሓይሊ ባሕሪ ኢትዮጵያ ሪል ኣድሚራል ክንዱ ገዙ ዘረከበ ኢታማዦር ሹም ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ከም ዝበሎ እንተኾይኑ እዚ ገዚፍን ውቅብን ዋና ቤት ጽሕፈት ሓይሊ ባሕሪ ምምራቑ ሰራዊት ምክልኻል ኣብ ዝግበር ዘሎ ሪፎርም ቁርፀኛነቱ ዘመስከረሉ ከም ኢትዮጵያ እውን ናይ ይከኣል መንፈስ ዝተረኣየሉ ክብል እዩ ተዛሪቡ ድሕሪ 33 ዓመታት ኣመራርሓ ሓይሊ ባሕሪ ኢትዮጵያ ኮይንኩም ጣዕሳን ንደትን ክትህድሱ ስለዝተሓረኹም እንኳዕ ደስ በለኩም ዝበለ ብርሃኑ ጁላ ካብ ሕጂ ንድሓር ናብ ቀይሕ ባሕሪ ወደብና ክነምልስ ስለንወፍር ድልዋት ኮይንኩም ተጸበዩና ክብል እዩ ንሰራዊት መልእኽቲ መሓላሊፉ ዘሎ ዋና ቤት ጽሕፈት ሓይሊ
ዋና ቤት ጽሕፈት ሓይሊ ባሕሪ ኢትዮጵያ ኣብ 2 ዓመት ንኽዛዘም መደብ ተታሒዙሉ ከም ዝነበረ ዝገለጸ ዋና ሓላፊ ምህንድስና ሰራዊት ኢትዮጵያ ሌተናል ጀነራል ደስታ ኣብቼ እቲ ቤት ጽሕፈት ኣብ ዓመትን ፈረቓን ሃኒጽና ኢና ረኪብናዮ እዚ ድማ በር ባሕርና ንምምላስ ዘርአናዮ ቁርጸኝነት ይክብል ተዛሪቡ እዩ ካብ ምምራቕ ዋና ቤት ጽሕፈት ሓይሊ ባሕሪ ኢትዮጵያ ብተወሳኺ ኣብ ቢሾፍቱ ማእከል መሰልጠኒ ሓይሊ ባሕሪ ኢትዮጵያ ከም ዝተበረቐውን ምፍላጥ ተኻኢሉሉ ሕጂ ጉዳይ ቀይሕ ባሕርን ወደብ ዓሰብን እናተኻረረ ኣብ ጫፍ ዝበጽሐ ይመስል ብፍላይ ድማ ብወገን ኢትዮጵያ ካብ ሰመዝ መንግስትን ላዕለዎት ኣዘዝ ሰራዊትን ዝስማዕ ዘሎ ምድረታት ኢትዮጵያ በር ባሕሪ ንምውናን ንኤርትራ ክትወርር ከም እትኽእል እናተገለጸ እዩ ኣብዚ ሰሙን ቀይሕ ባሕርን ወደብ ዓሰብን ናብ ኢትዮጵያ ንምምላስ ንዝወሃበና ግቡእ ክንፍጽም ተዳሊና ኢና ንጽበ ዘለና ዓይንና ኣብ ቀይሕ ባሕሪ ልብና ድማ ኣብ ወደብ ዓሰብ እዩ ዘሎ እዚ ድማ መስዋዕቲ ከፊልና ክነምልስ ድልዋት ኢና ክብል ብርጋዴር ጀነራል ቡልቲ ታደሰ ምዝራቡ ዝዝከር እዩ ቀዳማይ ሚኒስትር ኢትዮጵያ አብይ አሕመድ በወገኑ ቀይሕ ባሕሪ ትማሊ እዩ ካብ ኢድና ወፂኡ ናይ ትማሊ ጌጋ እዩ ዝተፈጠረ ጌጋ ትማሊ ክንእርሞ ኢና ክብል ተዛሪቡ እዩ ስለዚ እዚ ንሪኦ ዘለና ኩነታት ኣቃሊልካ ዝርአ ከም ዘይኮነ ጽቡቕ ዝኾነ መረዳእታ ንክህልወና ኢልና ንገብሮ ዘለና እዩ ስለዚ ኢትዮጵያ ትኸዶ ዘላ ወይ እውን ብዛዕባ ኢትዮጵያ ዝዝረብ ዘሎ ብወገን ኤርትራ ቅቡል ዝኾነ ሌጂቲሜት ዝኾነ ነጥቢ ምዃኑ ምግንዛብ የድሊ ኤርትራ ነዚ ኩነታት እዚ መጀመርያ ንሕና እንታይ ዓይነት ግብረ መልሲ ኢና ክንህብ ዘለና ከምዚ ኩነታት መጀመርያ ዝበፅሐ ኤርትራዊ ሓቂ ሒዙ ክቐርብ ክኽእል ኣሎ ሓቂ ማለት እንታይ ማለት እዩ ኣብዚኣ ስምዕዋ ንኣብነት እዚኣ ስምዑ እቲ ንሕና ክንቦ ዘለና ቅድሚ ንሳቶም ነቲ ታሪክ ምቁፅፃሮም እዚኣ መስምዕዋ እንደው ተሳክቶለት እንኳን ይገነጠላል ብንል ያ የሚገነጠል ብሔር በራሱ ቅራኔ እንደገና ኮንፍሊክት ውስጥ መግባት ይጀምራል ኤርትራን ህዝብ ተመልከት እዚህ ጋር ጠይቆት ኤርትራን ህዝብ ተመልከት ኤርትራ ስትገነጠል ያቆም ነበሩት የሳቢ ነበሩት ኤርትራ በነገራችን ላይ ሀገር ነች የሚል አቋም ነው የነበረኝ እኔ ስህተት የነበረ ግን ኤርትራ ሬፈረንደም ከማድረጓ በፊት ገና በረሃ ያለን ኢህአዴግና የኤርትራ ድርጅት በተለይ ሻዕቢያ ሌሎችንም ጭምር ስንነጋገር የተስማማንባቸው ነገሮች ነበሩ የኤርትራ ውሳኔ በህዝቡ ይወሰናል በህዝቡ በሬፈረንደም ማለት ነው በሬፈረንደም በሚወሰንበት ጊዜ ደግሞ ሁሉም አማራጮች ለህዝቡ ይቀርባሉ አንድነት ፌዴሬሽን ኮንፌዴሬሽን የሚባሉት ምርጫዎች በሙሉ ለህዝቡ ይቀርባሉ ወደ ሬፈረንደም ህዝቡ ከመግባቱ በፊት سمعوا لهم زي رخص تكال ملحسو انتهي نابل يزارب الله مجمريا زعبانا يرترا ريفرندم مزرابن دراما مفتارن እዚ ቪዲዮ እዚ ማስተገራ ይፈልጥኔ ቀጻሊ ኮለል ደብልዎ ዘለዎ እዩ ብፍላይቶም ናይ አቢ ቀንድ ካድረታት እንታይ ዝገብሩ ዘለው ሬፈረንደም ክግበር ከሎ ኣብቲ ግዜቲ ናይ ዩኤን ሓላፊ ዝነበረ ግብፃዊ ነቲ ሬፈረንደም ክቋፀር ኢሎም ዝገበርዎ እውን ግብፃዊ ስለዚ ብድራማ ዝተገበረ ሬፈረንደም ከምኡ ድማ ኣብቲ ሬፈረንደም ዘይቅሩ አካይዳ ከም ዝነበረ እዮም ነቲ ማሕበረሰብ ዓለም ከምኡ ዝፍትኑ ንሕና ስራሕና እንታይ እዩ ስለምንታይ ከምኡ ገይሮም ኢልና ይንሓርቕን ኢና maybe ንእሽተይ ተቆጢያ ክኸውን ይኽእል እየ ግን generally we have to debunk ሓሰውቲ ምዃኖምን ካብ ኣባይታ ዝነበረ ኩነነት ዝረሓቐ ምዃኑ ኢና ክነግር ዘለና መጀመርያ ኤርትራ መሰረተ ውሳነ ኣለዎ ህዝቢ ኤርትራ መሰረተ ውሳነ ኣለዎ እንተተባሂሉ ሬፈረንደም ክግበር ከሎ ሬፈረንደም ንኽልተ ነገር ኢኻ ትመርፅ ኣብ ሬፈረንደም yes or no እዩ መብዛሕትኡ ግዜ ኣብ ሬፈረንደም it's always the same case እዚ ንትፍዚ ክኸውን ዶ ትደልዮ ወላ ኣይትደልዮን እዩ ስለዚ ሬፈረንደም ዝግበር yes or no እዩ yes or no ድማ ናጽነት ዲኻ ትደሊ ወይስ ከም ቀደም ዝነበርካ ክትደሊ ስለዚ ኤርትራ ድማ እወ ናጽነት ኢሉ ስለዚ እወ ወይ ኣይፋሊ ነይሩ no yes or no ኢና ንብል እወ ንሓርነትና ድማ ኢሉ ህዝቢ ኤርትራ ማለት እዩ ስለዚ ንስኻ ብትደልዮ መንገዲ ኣብቲ ሰለስተ ምርጫታት ደምፀን ኮንፌደሬሽን ዲኻ ትደሊ ፌዴሬሽን ዲኻ ትደሊ አንድነት ዲኻ ትደሊ ታንገብር 30 ዓመት ቃሊስና ደምካ እንዲለፍራ halka ተዘረባናቱ ነዚ ሰለስተ ዝንተ እንደሊ 30 ዓመት ዘዋግብ ኮይ ነበረና ወይ እውን እዚ ኩሉ ገጅፍ ዋጋ መኽፋል ኮይ የለና ነይሩ بمسرته زي حتى زي انت زجبر نيرو even option 952 እውን ከምዛ ዓይነት ሕቶ ክኾን አይግባውን ነይሩ ሪፈረንደም ተዝግበር ነይሩ ናጽ አخذ ኮንቱ ትደልቅ ቀዳማይ ናጽ አخذ ኮንቱ ትደሉ ዶ ይትሕቶ ስለዚ እቲ ፌደሬሽን ድማ በናይ መልክዕ ትደልየት ኻላ ርስትንበር ህዝቢ ኤርትራ መሰል ርእሰ ውሳነ ዘለዎ ይዝኻ ከም ካልኦት ኣብቲ መግዛእቲ ዝነበሩ ናጽነቶም ይግባኦም እዮም ሰባለ ኤርትራ ናጽነታ ይዝግባ ባይ ዲፎልት ናጽነት ይዝግባ ነይሩ ኣብዚያ ነዛ ጉዳይ እዚያ قدم حجي صبغ يرو زغلصا ونيرو نزي كمز عينت فيديوታት ድማ በብዝሕ ፖስት ክግበር የስደልዮ ዘለኾነ Eritrea became independent in spite of the views of the majority of the world. Eritrea became independent when no one in this world
believed that it would become an independent nation. When it was condemned to remain a colony under the occupation of the big powers. We became independent in spite of the efforts of the whole world to prevent ኤርትራ ናፃ ዝኾነት አንጻር ኩሉ ተጻቦታት ኤርትራ ናፃ ህዝቢ ኤርትራ ናፃ ከይከውን ኩሉ ዓይነት መሰናኽል ተሰጊሩ ንኩሉ ብድሆታት በብመድረኹ ሰጊሩ ህዝቢ ኤርትራ ናጽነቱን ልውላውነቱን አውጁ ይዝብል ዘሎ እዚ ድማ ኢትዮጵያ ንዓና ክትገዛና ወይ እውን ኣብ ልዕልና ማሕደሪት ዝገበርዋ ኢትዮጵያ ከተማሓደር ስለትኽእል ወይ ኤርትራ ክትቋፀራ ስለዝግባእ ዘይኮነ እሱ ነቶም ምዕራባውያን ሃገራት ብፍላይ ንኣሜሪካ መጋበርያ ክኸውን ዝኽእል መንግስቲ ስለ ዝነበረ ኣብ ኢትዮጵያ ሃይለ ስላሴ ከምኡ ድማ ድሕሪኡ ዝነበሩ ናቶም ገምጋም ከምኡ ነይሩ ስለዚ ኣክንዲ ብፃዓዱ ገዚኦማ ነዚ ሃገር ኣብ ትሕቲኦም ትኸውን እንታይ ክገብሩ ደልዮም ብመንገዲ ኢትዮጵያ ገይሮም ድሌቶም ንክገብርዋ እዮም ደልዮም ነይሮም ስለዚ ኢትዮጵያ ከም ኣብ ትሕቲያ ገይራታ ዘላ ሌጂቲማስን ገለን ሂብካን ኢትዮጵያ ታሪካዊ ገለ ከም ዘለዋ ምሲልካ ግን ኣሜሪካ ይኹን ካልኦት ሓይልታት ድሌቶም ዝገብርዋ ባይ ዘ ወይ ኣብ ገለገለ ኣብ ካልእ ግዜ ክንጠቕሶ ኢና ኤርትራ ብፍላይ ንከተማ ከረንን ከባቢያን ንእስራኤላውያን ኣብኡ ከቐምጥዎምን መደብ ነይሩ እዩ እስራኤላውያን ኣብ ኣርባዓታት ማለት እዩ እንግሊዝ ነቶም እስራኤላውያን ቅድሚ ናብ ፈለስጢን ምኻዶም ናብ ኤርትራ ናብ ከረን ክሰዶም መደብ ነይርዎ ስለምንታይ እስከ ዘይሰደዶም ናይቲ ህዝቢ ድሌት ወይ እውን ገለ ስለ ዝኾነ ዘይኮነሲ እኹል ማይ የብሉ እቲ ቦታ ተባሂሉ ተወሲኑ እንግሊዝ ዝበሃል ክንዲ ምንታይ ሕማቕ ኣብ ልዕልና መደብ ከም ዝነበረ በዚኻ ትፈልጥ እዚ ሎሚ ህዝቢ ጋዛ ዝረኽቦ ዘሎ ሎሚ ህዝቢ ጋዛ ዝረኽቦ ዘሎ ሎሚ ህዝቢ ኤርትራ ይረኽቦ ማሃለወ ብዘይ ቃል ዓለም ስለዚ እቲ ኩነታት ንኽንፅረና ዝኣክል ኢለ ዝዛረብ ዘለኹ ንመለስ ኣብታ ወልድየ በርሱ እየተገናኘ ውይይት ያደርጋል ስምምነታችን ይሄ ነበር ኦፍኮርስ በኋላ የተፈጠረውን ነገር ይሄ አይደለም ታውቀዋለህ እኔ በጣም ልጅ ነበርኩ ሲባል የማውቀው ነገር ባርነት የነጻነት ተባለ የሚባለው እሱ ነገር ምርጫው ሆነና ምርጫው እንደዛ መርጦ ህዝብ ባርነት የሚል አለ እንዴ ኮንፌዴሬሽን ዩኒቲ የሚባሉት ሁሉ ምርጫዎች አልቀረቡለትም ውይይት አላደረገም ኢንስልን ያኔ ሶስተኛ ክፍል ተማሪ ነበርኩ ከብሬ እና የሚባለው ነገር ባርነት ነጻነት ተባለ ነው የሚባለው ይሄ ነገር እውነት ግን በተግባር ሆኗል በዛው ወቅት አዎ ዋው እነዛ ምርጫዎች በሙሉ አልቀረቡለትም የህዝቡ ነፃ ውይይትም አልተደረገም ሕጂ እቲ ናትና ምርጫ ኣብ ቦታና ኮይኖም እዮም ዝዛረቡ ዘለዉ ነቲ ንሕና ንደልዮን ዘይንደልዮን ኤኒዌይ ኣሚን እቲ ኢትዮጵያ ዝበሃል እኮ ካልእ ነገር ክትዛረብ እንዲ ዝግድደካ ግን ድሓን ዊ ዊል ቢ ሪስትሬይንድ ሕማቕ ነገር ክንዛረብ ኣይንደልና ዘይብሓቂ ዘበሉልካ እቲ ኢትዮጵያ ተባሂሉ ኮፍ ኢሎም ዝዛረበሉ ዘለዉ ንክኸውን ህዝባዊ ግንባር ክንዲ ምንታይ ተራ ከም ዝነበረ ክንደይ ዋጋ ናይ ህዝቢ ኤርትራ ከምቲ ንሶም ዝጨፍጨፉና ንሕና ኣዲስ ኣበባ ምሳተወ ሰራዊትና ካሊእ ይገብር ትፅበዮ ግን it's always the other way around ሕጂ ንመለስ ኣብዚ ኸ በኋላ ኢትዮጵያ አሸንፍ ያለው የምትለውን ማለት ምክንያቱም የምለውን ነገር አሁን እችኛውን ነገር በኋላ ላይ ስለማመጣት ነው በአሰብ በኩል ያለው ድንበር ከጠረፉ 60 ኪሎ ሜትር ይሆንልኝ ብሎ ጣሊያንን የጠየቀው አጼ ምኒልክ ራሳቸው ናቸው ይሄ ደግሞ 1897 ነው ይህ 60 ኪሎ ሜትር ደግሞ በ1908 ውል ላይ ሰፈረ ማለት ነው እንደገና የድንበር ውል ሲያደርጉ ወይ ትሪቲ ሲያደርጉ ይሄ ነገር ሰፈረ ምናልባት ጠቀሜታ እንዲኖሩ ሪሰንት የሆኑ ውሳኔዎችን ለማቅረብ እዛ ቪዲዮ እዚኣ ኣብ ኤክስፖስት ገይረ ያለኹ ከም ትሪእዎ ዘለኹም ከምዚ ዓይነት መልእኽቲ ብብዝሒ ክግበር ኣለዎ ብፍላይ ብቋንቋ ናይ ኣምሓርኛ I'm trying my best ነቲ ናይ ኣምሓርኛ ክሊፕስ እናወሰድካ ኣብ ኤክስፖስት ምግባር ምክንያቱ we have to debunk it ብእንግሊሽ እውን ትራንስሌሽን እናተገበረሉ ብዙሕ ስራሕ ከም ዝፅበየና ዘሎ ምግንዛብ የድሊ ሕጂ እንታይ እዩ እቲ ዘረባ መጀመርያ ዓሰብ ንብረት ናይ ኤርትራ እዩ ሓንቲ ሓፍትና ንፍዕቲ ሓፍትና ቤክ ዘላ ሻሮን የማነ እንታይ ኢላ ፅሒፋ ነይራ ዓሰብ ኤርትራ እያ ጥራ ዘይኮነሲ መበገሲት ናይ ኤርትራ እያ እዚ ኤርትራ ዝብል ሽም ብጥልያን ተዋሂብዋ ነታ ኤርትራ እንድሕር ኢልና ጥልያን መጀመርያ ብዓሰብ ይጀሚሩ ስለዚ መጀመርያ ኤርትራ ዓሰብ እያ This is true. እንድሕር እቲ ኤርትራ ዝበሃል ከም ሃገር ክትሪኦ ተኮይንካ the number one part of ናይቲ ኤርትራ ዝብል ስነ ሓሳብ ብናይ ጥልያን ብናይ ኮሎኒ ክትሪኦ ከለካ በቲ ናይ ኮሎናይዘርስ ቋንቋ ቀዳመይቲ ኤርትራ ዓሰብ እያ ነይሩ ስለዚ ብዓሰብ ጀሚሩ ንድባፅዕ እናኸደ እዩ ድሕሪኡ እቲ ኤርትራ ዝብል መፅኡ ስለዚ ዓሰብ is part of ኤርትራ ዓሰብ ማለት ኤርትራ ማለት እዩ ኦኬ ንመለስ facts are stubborn things they do not cease to exist because they are ignored ስለዚ ሓቂ እዩ ሸለል ኢልካ ስለ ዝኸድካ
حقنته ወይ ይጎድል ማለት ኣይኮነን ንሕና ድማ አንፃር ኢትዮጵያ ብፍላይ ቤክስ ኩሉ ሰብ ከይዱ ክጽሕፍ ኣሎ ክንብል ከለና ምሕሳብ የድልየካ ከምቲ ናይ ኣቢ ወይ እውን ፕሮፓጋንዳ የድልየካ ሓቂ ተዛረብ ነቲ ሓቂ ጥራይ ምጽሓፍ ይዘድልየካ ብትግርኛ ዲኻ ትኽእል በአምሓርኛ ዲኻ ትኽእል ብእንግሊሽ ዲኻ ትኽእል ብዓረብ ዲኻ ትኽእል ብስፔኒስካ ዲኻ ትኽእል ብጀርመን ዲኻ ትኽእል whatever language ጽሓፉ because እቲ algorithm one kawiyu feed the gabr kawiz magab so Abi's camp keeps barking about a support like entitled colonizers but never once present a shred of evidence. Let's break it down. History, law, facts. ስለዚህ حسبنا ናይ ክብሉ ከለው ቅንጣብ ጭብጥ የብሎምን መጀመሪያ عدوى logic ቁጥር 1 عدوى Ethiopia brags about the 1896 عدوى victory so why didn't Menelik advance to the Red Sea if Ethiopia had any claim ስለዚህ زعبي جننا زبلو نا عدوا جنبا كوينات يدعريو كتعويتنا زبلو بوتاوني بلو نالبات نتناي سومال زسعروا له بكوبان بيمن انت براشان تحجزهم زقبروا نعو كم عود قطروا خلخن جن نا عدوا نتليان سعرنا يقبلوا خلو انت يمكن قبروا تسبه ايه بحرناتهم تنيرو نقدميت كيدو ايه بحرهم كوزي قبا جن I can do because نعم زملكات هيكون بقمت قالوا انتهي لنا زني 6 كيلومتر باي ذا واي قال لهم سبعان حدا يقرم مقالات بلو كيد بعلهم تقرموا هذا غزي ديت فلطوا يتزاربوا فلطوا تقينكم على جوجل كيتكم سيرش جبروا اتي دوب مستليان كزرب كله 6 كيلومتر كبحر يزب ስለዚህ بصرغيا ناي بوري كونن زعقن تدوب ترجم لهم تحرقوني كل غزي نشتي قطاب حسكم سب زغاغا زلو تراي مسلكم سبات الله ابزي تصحفوا لكم يلكم مجمريا كيتك سيرش جبر نسخامو تحريو መረጋገጽ ተለካ ሒስካ ቅረብ ስለዚህ እዚ ኣነስ ካብ ብዙ ወላ ጉግል ሪሰርች ጌርካዮ ሓደ ካብቲ ዝግባአና ይዘብሎም ዘሎ ትሕቲ 50 ማይልስ በሃል ትሬሾልድ ትሕቲና ንሕና ዝብል ኣጉል ስለመጎት ስለ ዘለውኝ ግን 60 ኪሎ ሜትር ግዜ ሓተተ ምኒልክ ነይሩ ስለዚህ ጥልያን በቲ ሕቶ ናይ ምኒልክ እዮም 60 ኪሎ ሜትር ብኣየር ማለት እዩ ካብቲ ዶብ ናይ ኤርትራ ኢትዮጵያን ክኸውን ወሲኖማ ማለት እዩ ምክንያቱ ነቲ ኩሉ መንገዲ ኩዒትካ تاشموت قبر اللي تخلني جس بعير بسماي مالتيو 6 كيلومتر كم زلوا يخاط كالكوليت قبر سلازي مبزحته ناي بعد السودان ناي بعد القبص تاريخايو ديق زباله ديزرتي تدوب خميو فلت تدوب مالتيو اورايت كاليت نتبي منيليك ابشن شو متى 297 مس إرترا وعل غيرو توعل دمانتاي just once a year just 1 year later دحرتي عودنا عدوى زبل ودحر هذا عمد منيليك signed a border agreement placing Ethiopia 60 kilometers away from the sea by his own choice. He even demanded that this from the Italians, proving zero coastal claim. ስለዚህ 6 كيلومتر كونلو نتو كوينات ናይ ዓድዋ تعويتلو خلو نتليان 6 كيلومتر ግበረ ለይሉ ውዑል ሓቲቱ ዝፈረመ እቲ ንጉስ ናትና ኢትዮጵያ ዝመስረታ ዝብሎ ምኒልክ እዩ ስለዚህ ናይ ብሓቂ ባሕር ዝግበኦ ነርቶ ዝኾን ካለ ሕቶ መቕረበ ኖ ኣይቕረበን ጥራይ ዘይኮነ 6 كيلومتر ኣርሕቁን ካብቲ ባሕሪ ብምባል ንጥልያን ዝሓተተ ንሱ ሳልሳይ winners versus losers winners of wars make demands عود كوينات تسعيركا ناتكادلي تاتي زمالالكا اندحري نا عدوا كوينات سعيرنايو زبلت خوينو منيليك زغبو كحتت يخل نيرو انتي حديت نسو 6 كيلومتر ارحقوني بحر زغبو زليو نغار سلازي كونه كاب بحري ارحقون بمبال ايو حتيتو سلازي كل اللوجيك كم دي يسرح نرلنا قصيلا ديما African borders are the sacred اتي عبرت افريكا كل دمانتايلو borders are sacred ذاتهم قدسان يم دوبات ناي مغزاتاوي دوبات كمزلو نقبلو the African the EU charter is crystal clear colonial borders are sacrosanct no evidence no revisionist no fabrication ስለዚህ በቲ ናይ ሕብረት አፍሪካ አካይዳ ድማ دوبات بمغزاتاوي መንገዲ ዝቆሙ ብፍጹም ኣመልክት ሕቶ ካኣቱ ከም ዘይብሎም እቲ ዝበለፀ ክፋል ናይ ዶብናትና ድማ ኣብ 2002 በቲ EEBC ወይ እውን Eritrean Ethiopian Border Commission ዝበሃል ዘውፅኦ ውሳኔ the Eritrean Ethiopian Border Commission legally and finally settled the matter no Eritrean port or coastal was ever under debate case closed ስለዚ እቲ ውዕል ኣብቲ ኣብ ሄግ ዝተወሰነ ውሳነ ድማ ንሱ ዶብ ናይ ኤርትራ ኢትዮጵያ ፅቡቅ ገይሩ ኣስሚሩሉ ማለት እዩ ብመንፅር እቲ ቅድሚ ሕጂ ዝነበሩ ውዕላት ተበጊሱ ማለት እዩ ስለዚ መልእክትና ንኢትዮጵያውያን እንታይ እዩ Eritrea knows war better than most but no one desires peace more than us ንኩናት ልዕለና ዝፈልጦ የለን ሰላም ድማ ልዕለና ዝምነያ የለን ስለዚ ብኩናት ፀወታ የለን ኩናት ኣይንምነዮን ኢና ዋጋ ናይ ኩናት ንፈልጥ ኢና ጥቕሚ ናይ ሰላም ካዝርዳእና ህዝቢ ኢና ሰላም ኢና ድማ ንመርፅ we trust history law and readiness not Arab kilo fabrication ስለዚ ንሕና ኣብ ታሪክ ኣብ ሕጊ
كم دما أبدلونتنا هنا نتعامل نتي فبرخاناي أراكيل يكونن we don't just wish for peace we guarantee it with strength discipline and clarity حد ما سلام بدليت ببهجن تراي كم زي كونه يرترا صبو غير يتفلت سلازي أخول بدلاو زلوا سنة مقبار زلوا discipline زلوا سراوي كم دما نتشور إلى ما زلوا سراوي تلوا let's live as true neighbors in truth and peace سلازي كم تقلنيا كم تعيات غربابتي بحقن بسلام كنبرا لنا but if provoked Eritrea will defend every inch of its sovereignty ኤርትራ ተተንኪፋ ሙሉ በሙሉ ሉላውነታን ግዛታን ክትከላኸል ትኽእል ሃገር ምዃና ደጊምና ነግራልና እዚ መንጋርን ምዝራብን ደጊምና ደጋጊምና ክንገብሮ ዘለና ኢና ካብዚ ኣርእስቲ እዚ ከይወፃና ፕሊዝ ኣብ ኤክስ ከትኩም ሸር ግበርዎ እዚ ገይረዮ ዘለኹ ኣብ ብዙሕ ሰብ ክበፅሕ ክኽእል ኣለዎ ንስኻትኩም ናብ ኤክስ ናይ ካልኦት ንኣብነት እዚ ሕጂ ዘምፃልኩም ሸር ክትገብርዎ ኣለኩም ነቶም መራሕቲ ናይ ኤርትራ ድማ ፎሎው ክትገብሩ ኣለኩም ሓንቲ ካብኣቶም ሶፊያ ተስፋማርያም ሎሚ ፖስት ዝገበረቶ مسمن تراخي بمجمريا and these are exactly تأنا كريوز دلي أبريل تايم كان ريالنا صوفيا تسماريام welcomed Mr. Guang Kong مثلا UN Secretary General's Special Envoy فلوي الأخناي UN أبكرن أفريقيا for the Horn of Africa during his introductory courtesy visit to Eritrea زي دبلوماتزي نكرن أفريقيا نأفريقيا نصبو غير زفل سبيو أبز حلفوان نهجرات مبرع أفريقيا أبوغندا وعلى غير لهم نيرو حجدما مس ناب مس ويزر صوفيا تسماريام أمباسادر نيرترا بيو إن سلزوخنت مس أي رغب له ورينا good time نبحكي أبتك لنيا جزيان مدرخن زي إيرترا مور دبلوماسياوي تعرف تجبر الله نزيد اللقيناتنا عند عرقينات كنقول كلنا exact لا بايتا كريو خلقه نبحكي دسولني بزح سب بزح أين سرح كريو خلي ناي صوفيا تسماريام تجبر سرح ترايده كونه الميديا تسعود ترادما عابي أدنى قوتن كبرني زلنا نخالوت كلهم كبر لني but صوفيا تسماريام نبحكي excellent سرح تسرح زلها because media is very important هنا عبد الرحمن جارجاز جبرت له زبير تراي ريوني منقصي تخليني أسرح كسر خلي منقصي كنزبي تحبر كاقديت له سلزي بفلا إذا ما ناي دبلوماسي حدا كابتك عند قداسي نهزب محبارون سلزي غني نتسرحتي بتخكل تفتش مزلا بزعج من قدون تسعف زلا she's excellent writer كابونا ونبلا نمسحف كلا تنزل His vast experience and deep understanding of regional dynamics will be invaluable in promoting peace, stability, and cooperation in the Horn of Africa. Exactly. السبزي ببزحات كتحفلو كنقرولو سميع لهم أبي تمكرونا أفريقيا زلوي آسيوي بمخانو دما آسيويان جنرال ناي سلام سباتيو كندي آسيويان سلام سبوني يلن مغني هات أبي آسيو كيناتا يسمنيها they don't make wars بزوح conflict بزوح بالصحابة لهم قم كيناتا يقبروني كيناتا أوروبيين يمزقبرون كوينات أوروبيين زخلوا آسيويان وحود كوينات يزلهم بتاريخ ناتو أبز حلفة 7 عامات دحري كابشن شعت مثل 7 كويناتنا يقات أمانهم زلوا بزود ساعات نايدوبات شجرات نايجلا لونجل كوينات يفتونهم نابنا تشاينا روسيا تشاينا هندن نايدوب تسقم الله انت اسك حق الله زخونه وتهدر برد كيتكس دحر تبعيسكم بانجيت تحرارهم تبعيلهم مي حدا عمد دخلت عمد تبعيسهم ابتدوا بانجيت تحراري ممسكم انت وتهدر وانت قتيليش كني وتهدر تقتيله برد حانت تيت كيت تكس زبل حق الله واي برد تكسنا بكال سلازغي سلازي سلام زفلطس بسلازي خونو نساتهم يملت سلام زياده امر حركه اسيويان بسلام يمزربهم ساوث كوريا تشاينا جابان انديا اندونيسيا فيتنام كلاتهم زيهم ناي نقد هاجراتهم ماليزيا كلاتهم نجيدهم كروب حزد اليوم نبرت كشطوس داليوم سلازي نبرت سلو دشطو سلام رقعتن يمزدلي اصوار دشطو كما امريكان دحر كان كوينات دالي كم اسرائيل لا كوينات تخينكا كوينات رقدل موتن سقاين زرب حكا تخين كوينات تقدل سلازي ازوم حجرازياتهم دما ناي سلاميوم ناي سلام حيل سلو زخونو ازي اقداسي اوكي بزي بوغن ايرترا زغبر زلو دبلوماسي صارن كنرخلنا نغتل قال انت يقبرالو بوغن دبلوماسي ني اتو ني ويزر صوفيا every نزا channel زي زكاتاتن زلو سب مو سلام زقد سكاتو خينو نخلو مرحتنا ايرترا تخاتاتلو ناي صوفيا ملغت كم زكوت خلو شو ما انت ميتي شح كلت شح غزي شيرت كوني غبا ريتويتد كوني غبا it's very simple just retweet غبر ابو خلا شيرت بلا الله كليك بس غبر كاكيدالا طيب مالتي تي ريتش نايتي ملغتنا بزحت يبصح ايرترا سلام تسعر كم زلا معناته تياتهم نكون دليلو نحن سلام تسعر لنا التمسج دما ابزوان زي نفسه كف ابيكس خالي السوشيال ميديا اقدا سنه الله ندغن X is the most important part. Now UN, America, everybody, Donald Trump is posting there. State Department أو يزلوا. Everybody is in X. لذي أنا كل السوشيال ميديا قريب في X ترى يتصحف لكم.
بجاك يوتيوبن إكسن كلا يتكمل يزلوا قبويا فيسبوك نكتصعف قباكا قال تبون ديجن جزية الناس أنا له at least I have to كما حاجة لو نقرأت له بحفش عجن كتصعف زي تغلط خين كوي زي تغلط خين شير كتقبر تخليه شير دمانة ملختي نبزحات كم زبتصح مقبار حدا كابت سرحنايو أوكي نقطة كالي دبلوماسي زقبر زلو دما قبسي Arab nations بمن قد قبس مالتيو Arab nations urge Ethiopian dam agreement and reject unilateral control over Nile waters. سلزي حبرتنا Arab League زبالتي عرب حقرات ني إثيوبيا زنتك سكون توشيدا مالو زدما. In their final communique, the foreign ministers emphasized the importance of reaching such a deal as soon as possible to safeguard the water rights and interests of Egypt and Sudan, while also accommodating Ethiopia's development needs. لذي إثيوبيا معباليهم من دقليهم من أبجمد توجن ناي مايت على بات ناي السودان ناي جبسن أبجمد بمقبار وعول كفتام بزقال تفك كجبر الله. لذي بمن قد عرب جبر زلوا سقطع بلا العبد ما نرلنا. The ministerial session emphasized that any agreement must ensure the water security of Egypt and Sudan, considering it an integral part of the overall Arab national security. ስለዚህ ሀገራት ዓረብ ኣብ ልዕሊ ዓቢ ስርዓቱን ዝገብርዎ ዘለዉ ጸቕጢ ድማ ይቕፅል ኣሎ ኣብቲ ግዜ ኣብቲ ነቲ ባሕሪ ወይ ነቲ ሊጋ ከመርቀሉ ዝኸደሉ ዘሎ መድረክ ዝግበር ዘሎ ውሳነ ኢና ንርኢ ዘለና another important pressure ብኩሉ መንገዲ ዝመፅእ ዘሎ pressure ኢና ንርኢ ዘለና ንቐፅል ካልእ ሓደ ኣገዳሲ ካለ ካብቲ ናይ ዓቢ ኣጀንዳ ዝበርዓነ ድማ ስምዑ ኢትዮጵያን ሶማሊላንድን ኣብ ዙርያ በሪ ባሕሪ ተፈሪሙ ዝነበረ ስምምዕ ምፍራሱ ሶማልያ ኣብ ዲፕሎማሲያዊ ግጥም ሲዕራ ከም ዝወፀት ዘመስክር ይክብል ነባር ፕረዚደንት ግዛት ሶማሊላንድ ሙሴ ቢሂ ዓብዲ ተዛሪቡ እቲ ነባር ፕረዚደንት ምስ ማዕከን ዜና ሶማሊላንድ ክሮኒክል ኣብ ዘካየዶ ቃለ ምሕትት እቲ ስምምዕ በሪ ባሕሪ ተግባራዊ ከይኮነ ዝፈርሰሉ ቀንዲ ምክንያት ኢትዮጵያ ነቲ ጉዳይ ሒዛ ንቅድሚት ኣብ ብምስጓም ሰኒፋ እያ ክብል እዩ ንመንግስቲ ኢትዮጵያ ነቒፉ ነባር ፕረዚደንት ግዛት ሶማሊላንድ ቢሂ ዓብዲ ወሲኹ እቲ ስምምዕ ንቅድሚት ንምስጓም ከጋጥም ንዝኽእል ዓለም ለኻዊ ፈተና ንባዕሉ ሓዊሱ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነቲ ወፅሪ ከጋድድ ዝኽእል ዲፕሎማስያዊ ግጥም ሶማልያ ኣቕሊሎም ከም ዝረኣይዎ ገሊጹ ኣሎ ንኢትዮጵያን ሶማሊላንድን ብሰንኪ እቲ ስምምዕ ካብ ዓለም ለኸ ዝበፅሐ ተፅዕኖታት ከም ዝነበረ ዝገለጸ እቲ ነባር ፕረዚደንት ብፍላይ ኢትዮጵያ ኣብዚ ስምምዕ እንተጸኒዓ መቐመጢ ዋና ቤት ፅሕፈት ሕብረት ኣፍሪካ ምዃና ከም እትስእኖ ብደጋዊ ሓይሊ ምፍርራሕ ተፈፂምዋ ኢሉ ኣፍሪካ ዓረብ ሊግን ትካል ምትሕብባር እስልምናን ኣብ ጎኒ ሶማልያ ኮይኖም ኣብ ልዕሊ ኢትዮጵያን ሶማሊላንድን ከም ዝተዳዕነኑ እውን እቲ ነባር ፕረዚደንት ሶማሊላንድ ገሊጹ ኣሎ ኣብዚ ጉዳይ ድማ ሃገራት ዓረብ እቲ ስምምዕ ከይትግበር ሓያል ተፅዕኖ ከም ዝፈጥራ እዩ ነባር ፕረዚደንት ግዛት ሶማሊላንድ ቢሄ ዓብዲ ኣመላኺቱ ዘሎ ከም ንሪኦ ዘለና እቲ ጉዳይ ኣብ ሶማሊላንድ ዝፍተን ዝነበረ ቅህም ኢላ ዝጠፍአትሉ ምክንያት ስለምንታይ ምኾነ ከም ዝኾነ ሕጂ ክርዳእና ይኽእል ማለት እዩ ስለዚ ኩሉ እቲ ኣብይ ኣሕመድ ክዕንድሮ ዝፈተነ ስለምንታይ ቅሂሙ ከም ዝተረፈ ንምግንዛብ ዝኣክል እየ ዘምፃ ዘለኹ so this is one thing let's continue እቲ ካልእ ዝቕፅል ዘሎ ፖለቲካውን ካልእ ኩነታትን ናይ ኢትዮጵያ ንርኢ ሓደ ካብቲ ጉዳይ ናይ ባሕሪ ብወገን ኢትዮጵያውያን ዝበሃል ዘሎ ክንርኢ በፊት ለፊት መጥተዋል እነማን ናቸው እንሞራለን እያሉ ያሉ አሰብ ምን ያህል የምንሰጣችሁ መረጃ ፐርፌክት ጠብ የማይል እንደሆነና አቅጣጫውን ትክክለኛ እንደሆነ የምትረዱት ገና ዴዋን የአሰብ ጉዳይ ሲነሳ የአሰብ ጉዳይ የኤመሬት ጉዳይ ነው የኢትዮጵያ ጉዳይ አይደለም ለኢትዮጵያ የባህር መውጫ በር ፍለጋ ሳይሆን አብይ አህመድ ለኤመሬት በገንዘብ ስለተቀጠረ ቅጥረኛ አገሪቷ የቅጥረኛ ተዋጣረ ቅጥረኛ አገሪቷ የቅጥረኛ ተዋጊ ካምፕ ነው ያደረጋት ኢትዮጵያ መሰነሪ እንደሚገዛው ኢትዮጵያ እዚ መሰጅ እዚ ድማ ብዙሕ ግዜ ሼር ክገብርዎ ንሰማዕ ኣለና ኤርትራውያን እውን ብዙሕ ሼር ክገብርዎ ዝግባእ እዩ ነቲ ሃገር ሓንቲ ናይ ቀደም እኳ ከም ሓድሽ ገይሮም እዮም ዝገልፅዎ ዘሎ ናይ ቀደም ግዝእቲ ሃገር ወይ እውን ቅጥረኛ ማለት እስብቲ ሃገር ይጌርዋ ዘሎ ንኢትዮጵያ ንረብሓ ናይ ኢማራት እዩ ከዓ ዝሰርሕ ዘሎ እምበር ንረብሓ ናይ ኤርትራ ኣይኮነን ዝብል መልእኽቲ ንሰማዕ ኣለና እቲ ከምዚ ኢሉ እናሃለዎ ከሎ ብካልእ መንገዲ ዘጋጥም ዘሎ ኩነታት ድማ ስምዑ ምክንያቱ ኢትዮጵያ ኣብ ትሕቲ ዓቢ ናበይ ገፃ ትኸይድ ከም ዘላ ንኽርዳእና እንዲህ እንዳለ በአዲስ አበባ በተከታታይ እየታዩ ያሉትና የኦሮሞን ባህል ያንጸባርቃሉ የተባሉት ትዕይንቶች ሰሞኑን መነጋገሪያ ሆነዋል። የሻደይ አሸንዳና ሶለል ባህላዊ ክብረ በዓሎችን በአዲስ አበባ እንዳይከበሩ የከለከለው የአብይ አህመድ አገዛዝ በተከታታይ የኦሮሞ ልጃገረዶችና ወጣት ወንዶች የሚሳተፉበት የባህል ትዕይንቶችን ከፍተኛ በጀት በመመደብና መንገዶች ተዘግተው በልዩ
ልዩ ጥበቃ እንዲከበሩ ማድረጉ የሌላው ማህበረሰብ ክፍል እያስቆጣ እንደሚገኝ ነው የዘውትር ተሳታፊያችን ከሰበሰበው የህዝብ አስተያየት ጥንቅር መረዳት የተቻለው። ከዚህ በፊት እነዚህ ባህላዊ ትዕይንቶች ስለመኖራቸው የሚያሳይ መረጃ ባይኖርም የአብይ አህመድ አገዛዝ በአዲስ አበባ ሌላውን ባይተዋር በማድረግና ባህላዊ ገጽታዎቻቸውን እንዳንጸባርቁ ገደቦችን በመጣል ሆን ብሎ እንታይ ንርኢ ኣለና this is one thing ኤርትራ ካብ ኢትዮጵያ ኣጸቢቑ ዝፈልያ ነገር እንተሎ እዚ ሓደ ስለምንታይ ከም ንብል ኣለና ኣብ ኢትዮጵያ there is ኣብ ውሽጡ ህዝቢ ዘሎ ብቐሊሉ ክትፈትሖ ዘይትኽእል ፀገም እዩ ዘለዎ ኣዲስ ኣበባ ናይ መን እያ ዝብል ሕቶ ኣብ ኤርትራ ኣስመራ ናይ መን እያ ኢሉ ንዝሓተካ እንታይ ኢኻ ትብል ኣስመራ ናይ ኤርትራውያን እያ ትብል ኣስመራ ናይ ትግራይ ኣስመራ ናይ ትግርኛ ኣስመራ ናይ ከምዚያ ዝበሃል ነገር የለን ከረን ናይ መን እያ እንድሕር ኢሎም ከረን ናይቶም ናይ ኩሉ ኤርትራዊ ድማ ይቕመጣው እዚ ዘረባ እዚ ኣብ ኢትዮጵያ ይሰርሕኒ ኦሮሞ ናይ ኣዲስ ኣበባ ናይ መን እያ ንዝብል መብዛሕትኦም ናይ ኩሉ ናይ ክብሉ እዮም ዝፍትኑ ንኦሮሞ ግን ንኦሮሞ ሕተቶም ኣዲስ ኣበባ ናይ መን እያ እንተልካ ፊንፊነ ናትና እዮም ዝብሉኻ ኣዲስ ኣበባ ናይ ፈትዋን እዮም ምክንያቱ ኣዲስ ኣበባ እንድሕር ኢልካ ንካልኦት ዝዕድም ስለ ዝኾነ ፊንፊነ ሽማ ፊንፊነ ድማ ናይ ኦሮሞያ ዝብል ዘረባ እዩ ስለዚ እዚ ሕጂ ንሪኦ ዘለና ምርኢት ኣብ ናይ ኦሮሞ በዓላት ኣዲስ ኣበባ ብምሉእ እቲ ጎደናታት ተቆፃፂሮም ከብዕሉ ከለዉ ናይ ካልኦት ህዝቢ በዓላት ግን ከምኡ ኣይበዓልን እዩ ስለዚ ኣምሓሩ በዓሎም ኣብ ባህረ ዳር ኣብዕልዎ ንተጋሩ ድማ ኣብ መቐለ ከይድኩም ኣብዕልዎ ክብልዎም ከለዉ ኣዲስ ኣበባ ናይ መን ምዃና እዮም ዝነግርዎም ዘለዉ እንገስ ወት ካልእ ኢትዮጵያዊ እንታይ ከም ዝስምዖ ምክንያቱ ኣዲስ ኣበባ እንተወሓደ ናይ ኩልናያ ባህልቲ እዮም ነይሩ ድሕሪ ኦሮሞ ናቶም ከተማ ደልዮም ደብረ ዘይቲ ክኸዱሎም ወይ እውን ኣደኖ እቲ ካልእ ቦታታት ናይ ኦሮሞ ገለገለ ክብሉ ክእሉ እዮም ብሓፈሻ ግን ነቲ ኦሮሞ ኣብ ትሕቲ ዓቢ ናትናያ እታ ኣዲስ ኣበባ ኣብ ዝብል ዝኣመነ እዩ እዚ ትርእይዎ ዘለኹም ሓያል ዝኾነ ናይ ባህሊ ዴሞንስትሬሽን ድማ ንምንታይ እዩ እዛ ከተማ ናትናያ ካብዚ ከተማን ካብዚ ቦታን ጥፋእ ወይ እውን ከም ኦሮሞ ተመሳሲልካ ንበር ዝብል መልእኽቲ ኢና ንርኢ ዘለና ስለዚ ናይ ካልኦት ህዝቢ ኣብ ኣዲስ ኣበባ ብከምዚ መንገዲ ኣይበዓልን እዩ ትንኮ ዝበዓል ከም ህዝቢ መጠን ናይ ኦሮሞ እዩ እዚ ከዓ ሓደ ስቴትመንት እዩ እቲ ካብ ኢትዮጵያውያን ክንምሃሮ ዘለና this is one of the mistakes ኢትዮጵያ ሓደ መዓልቲ ኣብ ዝገደደ ዓዘቕቲ ክእትዋ ዝኽእል ቢካዝ እቲ ሃገር ብሰላም ናይ ምንባር እቲ ኤትኒክ ፌደራሊዝም ዝፈጠሮ እዩ እዚ ኦሮሞ ከም ኦሮሞ ጥራይ ዝሓስብ ባንዴራ ኣለዎ ኣከዳድና ኣለዎ ባህሊ ኣለዎ ክብሪ ኣለዎ ሃገራዊ ቋንቋ ክኾነሉ እዩ ዝደሊ እቲ ኦሮሞ ፀቒጡ ክነብር እዩ ዝደሊ ኣብ ወታደራዊ ዓቕሚ ኣብ ቁጠባ ኣብ ካልእ ኩሉ ዶሚኔት ክገብር እዩ ዝደሊ ኣምሓራ السيم اتليست نامحرا تقانقوا هاغراو قانقوا سلازي نبره نامحرا كما امحرا ايدنتيفاي يقبر نيرو امحرا انا امحرا يزبل جهراو ناي نبرون اثيوبياوي يزبل نيرو لو متمليس السو دما انا امحراي ربح امحرا دما يكسر بلالو زو اورومو زغبرو زلو دما صبق زخونه تمرتي زبازلو نتي زي نقحز نبره تغارو اوريدي داي اوريدي نيو تجيم ولا كاتي اليت ناتوم اثيوبياوي زبل بموسار عمد ارسيوم تنبره حيزوم مزلو باتر مريو I mean at the same ጊዜ ክንዚ ዓይነት ኣባተር ደሬዝካውን እንታይ ዓይነት ፀገም ከጋጥም ከም ዝኽእል ይኻትሪ ስለዚ ናይ ኢትዮጵያ ፀገም ኣብ መወዳእታ ብቐሊሉ ክፍታሕ ዝኽእል ኣይኮነን መደመር በል መቐነስ በል ወላ multiplication በል they still have a problem that cannot be solved ብቐሊሉ ክፍታሕ ዝኽእል ኣይኮነን ነዚ ክፈትሕ ዝኽእል መራሒ ድማ ኣይተራእየን ስለዚ ካብዚ ናበይካ ክትቅፅል ትኽእል ታ ኔክስት ስቴጅ ትኸውን ትኽእል እዚያ ያማ አማራ የሚፈሩ ሰዎች አሉ እነማይሰራ ግድ የለም አሁን ምንም አያመጣም በቃ አለቀ መግለጫ ቢያወጣ ሳትላፊ ቢያውጅ ማንም አይሰማውም በቃ አለቀ አይገርማችሁ አሁን የሚያልፍ ይመስላል ያፈሳ እኔ ታላቅ ወንድሜ ቀሚስ ለብሶ ካልሱን ኪስ ውስጥ ከቶ ነጠላ ዘቅዝቀውለት ሰዎች ምናምን እንትን አስደርጎታል ማ መንግስቱ አለፈ እንታይ ዝብሎም ዘሎ ኩሉ ይዝሓልፍ ኢልዎም ግዜ ሃይለ ስላሴ ከመይ ነይሩ ሓሊፉ ዘበን ደርጊ ይዝከረኒ ብግፋን ብገለን ሰብ ኣብ ዓወይ ናይ ጓል ኣንስተይቲ ክዳን ተኸዲኑ ቀሚሽ ተኸዲኑ ዝኸደሉ ግዜ ነይሩ ሓሊፉ ዘበን ወያኔ ውይ ንብል ነርና ነማርር ነርና ብዙሕ ፀገማት የጋጥም ነይሩ ሓሊፉ እንደን ታሕታ ዘረባ መወዳእታ ናበይ ምዃና ንፅርትያ እዚ እውን ሰዓቱን ግዚኡን ሓልዩ ክፅርገፍ ምዃኑ እዩ ዝንገር ዘሎ ድነት ለመምጣት ተስፋ ሰጪ ድርድርና ንግግር እያደረጉ ባለበት በዚህ ወቅት በተለያዩ ቀጠናዎች የሚደረጉት የህልውና ተጋድሎዎች በከፍተኛ የድል ዜናዎች ታጅቦ በመከፍተኛ ድል ፋኖ ተጋድሎ ዙሪያ የዘውትር ክሳራ እየደረሰበት እዚ ንሪኦ ዘለና ብፍላይ እዚ ናይ ፋኖ መኸተ ናይ ብሓቅና ሓየለ ይድመጽ ዘሎ
أبي قصالي شعبية زبلو خسلم تايفليتكم اللهم he knows إزوم سبازياتهم تبقى سلطانا شعبية خمزة وصدو he knows that جن proof قبر خاي كعلن الله proof قبر كعلن because there's no proof سب كير خب كوي قال خاي قبر كا proof قبر يتخلنها نازو قد عايز جن I think they assume شعبية أبيتو أتي وخمزة الله نايفانو نحيا لممساد ما ولا كنا بيرترا كورر مدباتن بلانن انتلو إزو قد داي نايفانو كم دباي تواقات رايزلو بفلا حجي ما يونيتز قبرو زلو حبرد قبرو زلو بحبار نخصر حز قبرو زلو بتقراي زلو حيلز قبرو مجلس سمينا أبي أحمد is in deep trouble يوم سبازياتهم هذا مع غيرهم كبون كروين من البعض تناي السلام تبقسو بقيس وزن برخ أدل هبود انتلكم كا no not anymore ምክክር ኮሚሽኑ ዋና ኮሚሽነር የፕሮፌሰር መስፍን አርአያ ወንድ ልጅ በካናዳ የፖለቲካ ጥገኝነት መጠየቁ ተገለጸ። በአሁኑ ሰዓት ጉዳዩ በጠበቃ ተይዞ የጥገኝነት ሂደቱ መጀመሩን ለአንከር ሚዲያ በደረሰው መረጃ ላይ ተመልክቷል። በቶሮንቶ ካናዳ የሚገኘው የፕሮፌሰር መስፍን አርአያ ልጅን በተመለከተ ዝርዝር መረጃ ባይገኝም በሀገር ኮሚሽነር ናይ ሰላምን ዲያሎግን ዝርርብን ኣብ ኢትዮጵያ ሰላም ንኽወርድ ህዝብታት ንክዘራረቡ ሓላፍ ናይቲ ኮሚሽነር ዝነበረ ናብ ኤውሮጳ ናብ ኣሜሪካ ከይዱ ናብ ካናዳ ከይዱ ሰላምን ርግኣትን ኣብ መንጎ ህዝቢ ክፈጥር ኢሉ ዝኸደ ንባዕሉ ኢዱ ከም ዝሃበ እዮም ዝነግሩ ዘለው። እዚ ድማ ኮንፊደንስ ሌቨል ኣብ ናይ ኣቢ ኣድሚኒስትሬሽን ክሳዕ ክንደይ ከቢድ ከም ዘሎ ይኻትሪ and the situation is getting worse by day ይብሉ ካብ መዓልቲ ናብ መዓልቲ እናበኣሰ ዝኸይድ ዘሎ ኩነታት ንርኢ ኣለና። ንቐፅል ዝልውጦ ነገር የለን። ጠንካራ ትግራይ ንናይቱ ህልውና ንናቱ ሰርቫይቫል ሓደጋ ገይሩ እዩ ዝርኢ ቱ ናሬቲቭ ኩሉ ናሬቲቮምን ብመፅሓፍ ይፅሓፍ ኣሎ ንሪኦ ኣለና ኢና ብመንግስቲ ዝዝርጋሕ ዘሎ ጠንካራ ትግራይ የብሉን ኣድቂካ ምኻድ እዩ ትግራይ ኣድኺምካ ክስሚንካ ናቶም መቐፀልታ ወይ ሓሽከል ገይርካ ምኻድ እዩ እዚ እዩ ቱ ናቶም ሕልሚ እዚ እዩ ዝኾን ዘሎ ሕዚ እውን ብወገን ህወሓት እውን ዝተለወጠ ነገር የለን ካብ ዕጥቂ ቃልሲ ጀሚሩ ንኦም ንምድሓን ንናቶም ፖሊሲ ምባል እምበር ናይ ህዝቢ ትግራይ ረብሓ ቪዛብያ ኤርትራ እዩ ዘለኹ ናይ ህዝቢ ትግራይ ረብሓ ምስ ኤርትራ ነፃፂሩ ይኽበረን። እሺ ኩናት ተኻይዱ ደርጊ ወዲቑ ኣብዚ ኤርትራ ነፃ ኮይና ነፃ ማለት ጠቂምዋ ደይጠቐመን ባዕሎም እቶም ህዝቢ ዝብልዎ ይኾኑ ትግራይ ከዓ ካብ ወደብ ተዓፅያ ውፅኢቱ እዩ ወደብ ሲኢና ሽኳን ናይ ምውናን መሰል ናይ ምጥቃም መሰል እውን ዓፅዮም በቃ ክትዳኸም መንታት ባፅዕቲ ኣስዩ ዓሰብቲ ኣስዩ ሕዚ ሓደ እዚ ጉዳይና ይልውሉ ኣለዉ ናይ ጉዳይናን ናትና ጉዳይ ይኮነ ናይ ኢትዮጵያ ጉዳይ እዩ ዝብል ከመይ ኢሉ እዚ ክኸውን ንሕና ክንማጎት ንኽእል እቱ ናይ ባሕሪ ጉዳይ እኮ ተተላዒሉ ናይ ኢትዮጵያ ጉዳይ እዩ ብዲፕሎማሲ ይኹን ብኮለ መንገዲ ክትማጎት ትኽእል እምበር ትግራይ ዝበሃል ሃገር ስለ ዘይሎ በዚ ክትማጎት ኣይትኽእልን ናይ ባሕሪ ንኢሳያስ ኢኻ እትነስእ በዛ መንገዲ ክትኸፍተ ክፈተልና ሕልፈና ትብል ከምዚ ይኹንን ብመሰሉ እዩ ከብል መሰሉ ሒዙ እዩ ክጥቀም ዘለዎ ቱ ባሕሪ ስለዚ ሕዚ እውን ነዙ ይርኢ እየ ጥራይቶም ናይ ቲፒኤልኤፍ ተዘይኮነ እስካብ ቲፒኤልኤፍ ወፃእ ዘለውን ናይ ባሕሪ ሕቶ ምልዓልሲ ንኣና ጉዳይና ይጠቕመናን ዝብል ድንቁርና ኣሎ። ይጠቕመና ባ ብጣዕሚ ይጠቕመና የገልግለና ፍሉጥ ብዝተፈለጠ ንኣቱ ከም ትሪእዎ ዘለኹም እዚ ሰብ እዚ እንትርፎ ሕማቕ ፅቡቕ ብዛዕባ ኤርትራ ክዛረብ ረብሓ የብሉን። ስለዚ ናቱ ኢንተረስት ኩሉ ግዜ ነቲ ዘሎ ኩነታት ንምዕንቃፍ ነቲ ኣብ መንጎ ህዝቢ ኤርትራን ትግራይን ዝምዕብል ዘሎ ሰላም ንምፍራስ ኩሉ ዓይነት ሽርሕን ጉርሕን ክፋኣን ጥራይ ዝዛረብ ዘሎ እዩ። ግን እቲ ህወሓት ድማ ሓደ መግለፂ ውፅኢ ኣሎ። እዚ ውግእ ንዳሎም እዚ ኣብ ሕቡእ ኣኼባ መራሕቲ ህወሓትን ሰራዊት ውሳነ እንተመሓላሊፉ ዝበሃል ዘሎ ዜና እንታይ እዩ? ኣብ ከተማ ኣክሱምን መቐለን ኣብ ዝተኻየደ ሰፊሕ ኣኼባ ላዕለዎት ኣመራርሓ ህወሓት ኣዘዝቲ ሰራዊት ተሳቲፎም ኣብ ዝመኽረሉ ንሓድሽ ኩናት ናይ ምድላው ውሳነ ከም ዝተወሰነን ነቲ ብጀነራል ታደሰ ወረደ ዝምራሕ ዘሎ ግዝያዊ ምምሕዳር ትግራይ ብምፍራስ ስልጣን ናብቲ ብዶክተር ደብረፅዮን ገብረ ሚካኤል ዝምራሕ ሴንትራል ኮማንድ ክመሓላለፍ ሓሳብ ከም ዝቐረበ ሓደ ፀብፃብ ኣመላኺቱ እቲ ኣኼባ ካብ 26 ክሳብ 29 ታሕሳስ 2017 ዓ.ም ኣብ ሆቴል ኣትራኖስ ኣክሱም ኣብ ሓወልቲ ኣዳራሽ መቐለ ከም ዝተኻየደ ዝገልጽ እቲ ሓበሬታ 45 ማእኸላይ ኮሚቴ ኣባላት ላዕለዎት ኣዘዝቲ ሰራዊትን ከም ዝተሳተፉ እውን ተሓቢሩ ኣሎ። እቲ ኣኼባ ኣብ 3
ቀንዲ ኣጀንዳታት እውን ከም ዘድህበ እዩ ተገሊጹ ስትራቴጂካዊ ኣንፈት መጻኢ ፖለቲካ ኣንፈት ትግራይ ከመይ ክኸውን ኣለዎ ዝብልን ምድላው ንሓደጋታት ክገጥሙ ዝኽእሉ ጸገማት ከመይ ዓይነት ምድላው ንግበር ዝብልን ዝምድና ምስ ጎረባብቲ ሓይልታትን ዘሎ ርክብ ጽምዶኸ እንታይ ይምሰል ዝብሉን እዮም ካብቲ ኣብቲ ኣኼባ ዝቐረበ ሓሳብ ነቲ ቀንዲ ኣቓልቦ ዝሰሓበ ድማ እቲ ብጀነራል ታደሰ ወረደ ዝምራሕ ግዜያዊ ምምሕዳር ትግራይ ክፈርስ ኣለዎ ዝብል ነጥቢ ምዃኑ እዩ እዚ ሓሳብ እዚ ዝቐረበሉ ምኽንያት እቲ ምምሕዳር ነቲ ዝግበር ዘሎ ወታደራዊ ምድላዋት ዓንቀፍቀፍ ይፈጥረሉ ኣሎ ዝብል ስግኣት ስለ ዘሎ እዩ ይፈጥረሉ ኣሎ ዝብል ስግኣት ስለ ዘሎ እዩ በዚ መሰረት እቲ ምምሕዳር ፈሪሱ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ሴንትራል ኮማንድ ሙሉእ ስልጣን ሒዙ ክመርሕ ኣለዎ ዝብል ሓሳብ እውን ብሓያል ተደጊፉ ኣሎ ኣብቲ ኣኼባ መንግስቲ ብልጽግና ንኸውርደና ይዳለሎም ስለዚ ንሕና እውን ንውግእ ክንዳለልና ዝብል ሓሳብ ብተገዳሊት ወይዘሮ ፈትለወርቅ ገብረ እግዚአብሔር ሞንጀሪኖ እውን ከም ዝቐረበ ኢና ሰሚዕና እዚ ዘረባ ንሪኦ ዘለና ብዓብዩ ተጋሩ ኣብ ሓደ ኣገዳሲ ምዕራፍ በፂሖም ከም ዘለውን እቲ ቀንዲ ድማ ኣብ ፅምዶ ምስ ህዝቢ ኤርትራ ክፀምዱ ከም ዝደልዩን ምስ ዓፋር ክፀምዱ ምስ ኣምሓራ ክፀምዱ ከምኡ እውን ምስ ሱዳን ብሰላም መንገዲ ተሻሪኾም ክነብሩ ከም ዝደልዩን ኣብይ ኣሕመድ ዝገብሮ ዘሎ ጌም ድማ ሓደ ንጹር ዝኾነ ስቴትመንት ሂቦም ኣለዉ እዚ ማለት እንታይ ማለት እዩ ኣብይ ኣሕመድ we know you ክትገብር ትደሊ ኣለኻ ናበይ ክትከይድ ትደሊ ኣለኻ ናበይ ገፅካ ክትምርሽ ትደሊ ኣለኻ ናብዚ መፅእካ ምፃእ we are ready for you ዝብል ስቴትመንት ይወፅኡ ዘሎ እዚ መልእኽቲ እዚ ድማ ኣብይ ኣሕመድ ብየማንን ፀጋምን ብድሆ ይገጥሞ ከም ዘሎ ጥራይና ንርኢ ዘለና እቲ ወዲ ወረደ ዝበሃል ድማ ሓደ ካብቲ ዝዓበየ ስቅኣት ናይ ትግራይ ክበሃል ዝፀንሐ ኮይኑ እቲ ዘሎ ኩነታት ድማ ንዑይ ዝመስል ናይ መወዳእታ እቲ ናይዚ ዞባ ናይ ኩነታት ናይ ትግራይ ይኹን ናይ ኢትዮጵያ ወዲና ሕጂ ኣብቲ ናይ ኤርትራ ክንሰቅል ንምስጋርና ገለ ካብቶም መማቕርቲ ንኤርትራ ክዋጋ እኮ ኣብለካ ኣለዎ ነቲ ቦታትካ ዝተሰውኡሉስ ነቲ ዕፅምቲ ስዋዓት ዝወደቐሉ ሃገር ደቡብ ክትጥሕስ ምስ በዓል ኮንካ እዚ ሃገራዊ ሞትሕቲ ሃገራውነት ኣጥቂዕካ ኣሎ ኣይኮነን ማሃገራዊ ነበርካ ንስኻዳ ኣይኮነን ከመይዳ ስለምንታይ ምስኡ ኮይነ ክስዕሮ መስለካ እግደፍ ወላ ምስ ፀላይ ይብለካ ኣለኹ ምስ ፀላይ ምስ ናይጀርያን ኤርትራ ሓርማይ ተይላትን ክኸትት እየ ስለምንታይ ይኸትት መሲልካ ንግደፍ ጉዳይ ኣለካ ምስ ኩላትና ቀዳማይ ነገር ሓንሳብ ቀዳማይ ነገር ናይጀርያ ብኻልእ ጉዳይ ምስ ብዙሕ ህዝቢ መንእሰይ ኤርትራ ኣብ ግጭት ኣትዩ ዘሎ ሃገር እዩ ስለዚ ምስ ኣሜሪካ ምስ ፀላይ ድኾነ ፀላይ መፅዩ ንኤርትራ ካጥቂዕ ድብል ፀላይ መፅዩ ንኤርትራ ንህግደፍ ስርዓት ኤርትራውያን ኣብ ሃገርኩም ክትነብሩ ኢኹም ንህግደፍ ምሳይ ተቃልስ ድብል በቃ ኣለኹ ምስኡ ክክስልለክ እየ ክሳብ ክንደይ ዓያሹ ምዃኖም በዚኻ ትፈልጥ ያይ ኣብሲ ንበዓል ነዚ ካብ ሆላንድ ዲባላ ካብ ጀን ኣፍሪት መፅኦም ንዑ ምሳይ ተውድሓን ሽዑኒ ኤርትራ ዘሎ ህግደፍ ኣልየ በቃ ነዚ ሃገር ኣመሓድርዋ ክብሎም እየ ክሳብ ክንዱ ተሓንግሎም ድሕር ኢሉ ዘሎ ምናልባት እዚ ሕጂ ንእሽተይ መንእሰያ እዚኦም እንታይ ይርድኦም ክትብሉ ትኽእሉ ደኳትሪና ዝብሉ ካረይ ወዚ እዚ ቅድሚ ሕጂ ኣብ እስራኤል ኮይኑ ምስ ኤርትራ ምስ ኢራን ኮይና ምስ ሕቱ ኮይና ንቀይሕ ባሕሪ ተሓፅር ዘላ ስለዚ ክትህረም ኣለዋ ዝብል ዝነበረ ኣብ እስራኤል ዝቕመጥ ዶክተር እዩ ዝበሃል ሕጂ ድማ እንታይ ኢሉ ኣነ ብዛዕባ ኣብታ ቅድሚ ዝረኣኹማ ፖስት ናተይ ዓሰብ ናይ ኤርትራዊ ዘካትዕ ነገር እውን የለን ኢላ ኣብዚ ፖስት ዝገበር ኩሉ ኣብኡ ሪኣክት ክገብር ዝረኣኽዎ እዩ እንታይ ዝብል ዘሎ there is a campaign exclaiming that Abiy Ahmed is waging war on Eritrea. In reality, it is the Eritrean dictator who is interfering in Ethiopia's internal affairs, particularly in Tigray, through what is called tsumdo engagement. እንታይ ዝብል ዘሎ ህዝቢ ኤርትራ ምስ ህዝቢ ትግራይ ዝገብሮ ዘሎ ፅምዶ ኣዋጅ ናይ ኩናት ገይሩ ዝገልፆ ዘሎ of course ናይ እስራኤል ደጋፊ እንድሕር ኮይንካ ዳ ኣብ ቃዛ ዝግበር ዘሎ ተጣቅዕ ዘለካ እንተ ኮይንካ ኣብ ዞባና እንታይ ከም ትፅበቅ ክርዱ ይንዓና መን ምዃንካ ክፈልጠካ ምስ መን ከም ትኸይድ ንገረኒ እኮ እዩ ስለዚ እስራኤል ንቃዛ ትገብሮ ዘላ ዘጣቅዕ ዘሎ ሰብ ኣብ ቀርኒ ኣፍሪቃ እንታይ ክፅበ ርዱ እዩ ስለዚ እንታይ ዝብል ዘሎ ህዝቢ ኤርትራ ህዝቢ ትግራይን ዝገብሮ ዘሎ ናይ ሰላም ርክብ ናይ ኩናት ኣዋጅ ገይሩ ዝወስድ ዘሎ ኣብይ ኣሕመድ ብግምጣሉ ንኤርትራ ወራር ክገብር ቅድሚ 30 ዓመት ዝተፈፀመ ጌጋ ክእርም እየ ትማሊ ስሕተት ጌጋ ተፈፂሙ ሎሚ ድማ ክንእርመ ኢና ዝብል ዘሎ ንዑ ገዲፍ እንታይ ዝብል ዘሎ ኤርትራውያን ኣብ ኩናት ይውጀና ለይሎም ዝውጁ ዘለዉ ሲኣይ ነቲ ብፅምዶ ገይሮም ዝኣወጅዎ ኩናት ክሽፍኑ እዮም እዩ ዝብል ዘሎ እዞም ሰባት እዚኣቶም ናይ ብሓቂ ነቲ ዘሎ እቲ ኣተሓሳስባ ናቱ ድማ ኣዝያ ርእሽተይ ምዃና እንታይ ኢና ንፈልጥ ኢንዲጂነስ ትግርኛ ኔሽን ናይ ትግርኛ ሃገር ወይ ከዓ እቲ ናይቲ ጋዕጋዕያን ይብልዎ ጋዝያን ዝብልዎ ገሊኦም ናቶም
سنة حساب زلويو سبسي بزي قد ساب كمي عانت عالمي نبر بزي قد ساب كمي عانت درجات مرتبة شحو أب حنقولو عشنتن صبيبنتن تلو تغير يكلني إيرترا أباي هاقريا تقرينيا اللوا تقرا اللوا بلينا اللوا كنا ما ساوه اللوا كلهم بمولهم تعاكبهم وحدات يوم تمزبي بمولهم تعاكبهم سي وحدات يوم تمزبي هاقر دما تطبيق تعبينا بعد إذا هرقاف بس استبل حنقولو قل تقرينيا نبينو نتهاقر بحيث وانت ياخد قبرلو بمولهم تمزبي تشعت بهرات تعاكبهم كله ربعنا يتهاقر كمان قموتوا لي اللوا ربعنا يتبحر نتقوم لي لنا ربعنا يتمريت نتقوم لي لنا بس مريت إيرترا أين حرسوننا أين قلقلون نازلنا سلازي اتزولو هزبي وحيدنا 10 مليون كوننا له 15 مليون كوننا له كربل كلنا بعالي زقن فيروس زلو مبروسهم نتيزة لنا كونتات نتازلاتنا حدنت نبلانا عن خفرسو ليتم عالتنا سرح له عيسلطهم نيقن كم عجي استفتنا سلازغوني now let's go to ابتكالي تبغز بالكنا قزي وسيد اللي قربت اللي قري مني كم زعين كومنت عن رياكت قري فلتن انديقن for whatever reason عيني سلازاتو وتيزم اللسازو اللو قن تسفايا بلو من جيم سبازياتهم نغطل زياس كسمعوا لي نعت عالم كينكم مربات ناتكاتلو كرات هاتلتي ايرلينج لوم دما أكتما اسمرا أفسنيما روما ترخيبنا بمراتا متحف بيروكراسي حزنالكم متقنا لنا إذا متحف بيروكراسي أبتارخ قاسنا كتزنتوت أنحي زانتا هيوتسو جينا أفوركي تولد مدن تقلت متحفها بدراسي مانا بحرة تتحفت متحفها إذا مدبزي بسافيحنا وهم كنبلو don't forget to like share and subscribe مساهم بزقنح أنا ميكال هيابي بساناتم مانا نكو عقوسكا المازز كعقوسكي كل في عزة مسير الله دقلنا هو متان كتفولتو مالتي زي متحفسي كم زي خجرفن قني مالتي مثالي خون سلسلة الله كل في عزة عتير الله بيروقراسي كبايو أمبابايو حريفيو زنات ودشوقي صفوفا كدادنو ود ختماي تدلي ود قطري كندي قص بحر نفلتين انا زي مصحف زي فيكشن دينا ولكي دمبو نيرو كمز عينت سبالو كمز عينت تبعتالو كمز عينت دفرتالو دي 10 عامت كمز عينت بحر دنبورو كمي نيرو اتمنفستي نخلانا يعسلنا تاريخ ني حباريو زبلني ازننا دم دوصنا زربا سمعنا انا خايب لالخ زانتا جنّا والكيو my story your story our history please فلاي نتوم عبيتي زانتاهم صحافوا لنا نحنا زولدو زين دلينا thank you I mean كميت بله أقلالتا لأنكنا أبيرترا أبزع عمات زي وين دحل فقط 3 عامات زحتم زلوا مصحفتن زي صحف زلوا تاريخا نايب حق تسفاز هبيو بزح بيروقراسي بالمصحف كاوت يلا قصالي حدش مصحفت زوت زلوا نايب حق إيرترا نتحيو كم زعاتينا نيرو كساب زي وانزي أيردانني زلاني there's something كندزي التاريخ زلو هاجر كساب لومي جن بزخواني عبزي وانزي وخمس من قدت مصحفتي واتسم هلاو I'm really happy about it زي زي مصحفتي زي دقي كفافل تجميرو دما كل سبكو قايلو متحسساب سرحيو لعلو كله كم زعينت مصحفتي تا مصحفون أبقى كورنر نايت فيديو ندز قبروا إير لينكس دسم بالنيرو نغتل حنتي كوسخلكم دليل زلوه درو زياس كسم علي قال لك لتا ابن تاوي من سيات كنسمع دلي الله اركب حرق وانا بسلسة بوطات كون تخلي اوكي كما يجررو كريئيكم اما عندي بسلسة بوطات كيترين لنا نايتفي هجي ابتو تمير كابدنها اروبوتي إلكا اللهو نازخر ايكم دحرك انا بكان بوطات كريئيكم متخخب محبر مرتا سبني إنيرو أنت زي تلاقي محبر مرتا سبني كابستفل علينا أشتو عدتها سقومتها أتحاسو دي جنتن عدتها تسبق غير عفلت أنا نندي نقفلت أخونا نقنا بكومنتن عدتها زي أنا نمير إلكم حبروني إيهم Thank you اوكي جيجل اب كسرح سلت انا حكي كسرح سلت انا حكي انا صرحت سنطاطرني انسخرن قصبطي كونتر اجي ناقال اي لوكيشن قبل انا مناسه نمير لو ما عندها تشران زاغوال زيا I mean she's just brilliant مالت she's young نشتي قاليا ابزي ادمزي كنز عينت responsibility وسيدا business اسكت مرح كريا خلوخسي I see
ናይ መጻኢ ሚሊዮነር ኤርትራዊት ንርኢ ኣለና ኣብዚ this girl is going to go ዓበይቲ ቦታታት ክትበጽሕ እያ ስለዚ ከምዚኦም ዓይነት መንእሰያት ድማ ክእለት ጥራይ ዘይኮነስ ናይ ኢንተርፕራይዝ ናይ ቢዝነስ ማይንድሰት ዘለዋ ፕላስ ናይ ማርኬቲንግ ክእለት ዘለዋ ኩሉ ኮምባይን ጌራቶላ ስለዚ this young girl ኣብ ብዙሕ ቦታታት ክንሪኣ ኢና ካብ ብሕጂ ተላለይዋ ካብ ብሕጂ ጽቡቕ ዝምድና ምስ ኣግበሩ ጽባሕ ንጎ ኣውቶግራፍ ናታ ክንሓትት ምዃንና ይረኣየኒ ኣሎ I'm really proud of her ከምዚኦም ዓይነት መንእሰያት ድማ ንቕድሚት ክመጽሎ ሚድያ ናትና ኩሉ ግዜ ኣልገፊፍ እልፊ خراب ዝኾነ ዘረባ ዝዛረቡ ጥራይ ዘይኮኑሲ ተስፋ ዘለዎም ጽቡቕ ዝዛረቡ በልሕ ርእሲ ዘለዎም ልዕሊ ኩሉ ድማ ናይ ቢዝነስ ማይንድሴት ዘለዎም ቢዝነስ ማይንድሴት ኣብ ሕብረተሰብና ሳሕቲ ዝረአዩ ስለዚ ከምዚ ዓይነት ኣተሓሳስባ ድማ ናይ ብሓቂ ደስ ኢሉኒ ጽቡቕቲ ኣብነት ንፍዕቲ ኣጆኽ ክንብላ ንደሊ ምስ ሓደ ሰብኣይ ይዕልል ነይረስ እንታይ ይብለኒ ናተይ ረዝሚ ወይ ድማ ሲቪ ካብ 4 እስካብ 5 ገጽ እዩ ምንውሕ ይብለኒ ወራ 5 ገጽ ኢልኒ 5 ገጽ ምንውሕ ይብለኒ ዋ እዚ ሰብኣይ እንታይ ዓይነት ረዝሚ ኣለዎ ኮይኑ ዳ ሃው ካም ገለብሎ 5 pages and ኣብ ዝኾነ ስራሕካ ኣፕላይ እንድሕር ገይረ ቀልጢፎም እዮም ዝቕበሉን ይብለኒ ዝኾነ ስራሕ ኣፕላይ ገይሩ ዝቕበልዎ ረዝሚናቱ 5 ገጽ ዳሞ ዕድሚኡ ተረኣኾኻ ኣብ 30ታት ዘሎ ዕድመ ይደሎ ሶ እሞ ከመይ ገይርኩ ዳ 5 ገጽ ረዝሚናትካ ብዙሕ ኤክስፒሪየንስ ኣለካ ማለት እዩ ገለብሎ it's not just experience እንታይ ዳ ኣነ ናተይ ሲስተም ዝጥቀሞ ሲስተም ኣለኒ ብለን እንታይ ከመይ ትገብር ማለት እዩ ገለብሎ ንኣብነት ኣብ ሓደ ስራሕ እንድሕር ከም ካሽየር ቆፂሮምኒ ብድሕሪኡ ክስቶ ኮል ኣውት ገይሩሎሞ ሎማ ዓንድ ፕሊስ ኣብ ድሕሪት ከድካ በርገር ስራሕ እንድሕር ኢሎምኒ ወይ ድማ ኮክ ቺክን ፍራይ ግበር እንድሕር ኢሎምኒ እንታይ ይገብር ኢሉ በቃ ንነፍሱ ከም ኮክን ከም ካሽየርን ኢሉ ሓስባ ሽዑ ምሸት ምስከድኩ ገዛ ኢልኒ after ረዚሚናተይ ከም ናይ ካሽየር ኤክስፒሪየንስ ከም ዘለነ ጽሒፈ ነይረምሽ at the same time ኣብ ታሕቲኻ ኩክ ከም ደኾንካ ይጽሕፎ ኢልኒ ጽቡቕቲ ሓሳብያ ብሓፈሻ in general እያ እዚኣ እምበር specifically ንሓንቲ መዓልቲ ስራሕካዮ ኣብ ረዚሚናትካ መጽሓፍ ጽባሕ ንግሆ እውን ባስት ክትከውን ትኽእል ኢኻ ግን ኣብ ልዕሊ ሞያኻ ተወሳኺ ዘለካ ተመክሮ ሓደ ሰብሰይ 4-5 ዓይነት ክእለት ተሎ ኣብ ስራሕ ኩሉ ግዜ ትደላይ ማለት flexible ዝኾነ ሰብ ስለ ዝኾነ ሓደ እንተጎዲልካ ሓደ ጃምፕ ክገብረልካ ዝኽእል ስለ ዝኾነ ጽቡቕ እዩ ስለዚ ዘለኩም እናኻልኩም ከለኹም ዘይቲ ተቕስዎ ወላ እውን ኣብ ኩዕሶ እግሪ ዘለኩም ኣሰልጠንቲ ትኾንኩም ናይ ማሕበር ሓለፍቲ ትኾንኩም ኩሉ ተቐስዎ ይሕግዝ እዩ ኣትሊስት ብኣይ ወገን ክሪኦ ከለኹ ጽቡቕ ኢንፑት ኮይኑ ዝስማዓኒ ኣብ ኤቭሪ ሲቹዌሽን ኣይሰርሕን ግን እዚ ከምዚ ዓይነት ምኽሪ ምህላው ኣብ ሕብረተሰብና I'm proud of this young man as well ንቐጽል ሓንቲ ናይ መወዳእታ እዛ ስእሊ እዚኣ ድማ ካብ ከባቢ ከረንያ ወፂኣ መስለኒ ኣነ ብሓቂ ደስ ኢላትኒ I don't know who these people are ግን ከምዚ ስእሊ ካብ ኤርትራ ዝወፀ ክርኢ ከለኹ ከምዚ ቪድዮ ክርኢ ከለኹ ሼር ክገብሮ ደስ ይብለኒ ንፋስ ናይ ዓድና የዘኻኽረና ተሃሰስ እዮም መወፅ ናይ ተሃሰስ እየን ሒዘን ዘለዋ መስለኒ so beautiful ንእሽተይ ክፋል መቐረት ናይ ዓድና ንከነስተማቕር ንፋስ ናይ ዓድና ወይ እውን ወጅህ ናይ ዓድና ንኽንርኢ ስለዝገበሩና ደስ ይብለኒ ላይክ ሼር ኤንድ ኮሜንት ገበሩሎም ኣብ ዘለውዎ ድማ ተባብዕዎም ናይ ብዙሓት ሰባት ሪኣክት ጌርና ኣለና ምትብባዕ ድማ ይንሕመቕ ጽቡቕ ነገር ንኽንረክብ ነቶም ጽቡቕ ዝገብሩ ዘለዉ ኣጆኻ ምባል ምጥቃዕ ምጭብጫብ ነቲ ሕብረተሰብና ንቕድሚት እዩ ዝመጽእ ንዓኻ ቀሊል ነገር ክኸውን ክመስለካ ኽእል ንኻልኦት ግን ይሕግዝ እናበልኩ ናይ ሎማ ርእሲ ኣብዚ ጉዳይ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ኣብ ኮሜንት ሴክሽን ብሃናፅ መንገዲ ግደፉ እናበልኩ ናይ ሎማ ኣብዚ ጉዳይ ምዝያ ክገትፈኩም